ዘብትና ዕለታዊ ዜና ሒዘልኩም ቀሪብ ኣለኹ ሰናይ ምክትታል። ኣብ ወረዳ ጸለምቲ ዝርከብ ኣመሓዳር ጣብያ ውህደት ገንዘብን ንብረትን ናይታ ጣብያ ኣውል ቀረብ የውዕሎ ምህላው ተፈሊጡ። ብመሰረት ሓበሬታ ኣብ ዞባ ምዕራብ ትግራይ ወረዳ ጸለምቲ ዝርከብ ኣመሓዳር ጣብያ ውህደት ብዘይሕጋዊ ኣግባብ ኣግራብ ብምብራስ ካብ ዕንፀይትን ፍሓምን ዝተቐፀ 50,000 ብር ንውል ቀረብ ኣውዒልዎ ክብሉ ናይቲ ከባቢ ነበርቲ ኣቃሊዖም። ዘይካዚ ኣብ ሓዳርቲ ጣብያን ሓረስቶት ክዕድል ተባሂሉ ዝመፀ 20 ኩንታል ምሩፅ ዘርኢ ምሸላ ሸይጡ ክበልዖ ክኢሉ እዩ ዝበሉቶም ዜጋታት እዚ ውልቀ ሰብ ክሳብ ሕዚ ናብ ሕጊ ኣቕሪቡ ዝሓተ ኣካል ከምዘይተረኽበ ድማ ገሊፆም። ብተመሳሳሊ ንጣብያ ውህደት ተባሂሉ ካብ ዝመፀ መከላኸሊ ጣንጡና ምስያ ሸይጡ ኣብ ናይ ባዕሉ ረብሓ ከም ዘውዓሎ ነበርቲ ጣብያ ውህደት ወሲኾም ኣተሓሳሲቦም። ኣብ ክልል ኣምሓራ ኣብ ዝርከባ 6 ወረዳታት ብሕማም ኣፃዳፊ ውፅኣት ምክንያት ብውሕዱ 4 ሰባት ከም ዝሞቱ ተፈሊጡ። ካብቲ ከባቢ ዝተረኽበ ሓበሬታ ከም ዘረድኦ ኣብ 6 ወረዳታት ክልል ኣምሓራ ካብ ዝሓለፈ ወርሒ ግንቦት ጀሚሩ ሕማም ኣፃዳፊ ውፅኣት ብስፍሓት ዝተላብዐ ኮይኑ ክሳብ ሕዚ ብውሕዱ 4 ሰባት ሂወቶም ከም ዝሓለፈ ተረጋጊፅሎ። እቲ ሕማም ኣብ ከባቢታት ኣንዳስን ገዳም ኣቡነ ሃራን ከምኡ እውን ኣብ ሰሜን ኣቻፈር ከባቢታት ሂልማን ዴንሳን ኣብ ፍኖተ ሰላም ጎንጂ ኣብ ዝተባሃለ ቦታ ብተወሳኺ ኣብ ዝቕንያት ድማ ኣብ ደቡብ ጎንደር ወረዳ ሰማዳ ልዕሊ 220 ሰባት ሓሚሞም ከም ዘለዉ ተፈሊጡ። እዚ ከምዚ ኢሉ እናሃለ ሕማም ኣፃዳፊ ውፅኣት ኣብ ደቡብ ጎንደር ወረዳ ሰማዳ 2 ሰባት ቀቲሉ ከም ዘሎ ዝግለፅ ዘሎ ኮይኑ ምክንያት ምስፍሕፋሕ ናይቲ ሕማም ድማ ሰኣን ጉቡእ ቁፅፅር ዘይምህላውን ሸለልትነት ዝወለዶን ምዃኑ ዘተፈላለዩ ወገናት ኣብ ምግላፅ ይርከቡ። ኣብ ወረዳ ዓድዋ ጣብያ ሰላም ዝርከቡ መንእሰያት ኣብ ከባቢኦም ኣድለዎ መጠሻ መሬት ይፍፀም ምህላው ሓቢሮም። ካብቲ ከባቢ ዝረኸብ ናይ ሓበሬታ ከም ዘረድኦ ኣብ ዞባ ማእኸል ትግራይ ወረዳ ዓድዋ ጣብያ ሰላም ነባርነቶም ቁሸት ጉንያ ዝኾኑ 52 መንእሰያት ኣብ ጣብያኦም ኣብ ዝርከባ 4 ቁሸታት መጠሻ መሬት እናተዓደለ እናሃለ ኣብታ ዝነብሩላ ቁሸት ግና ከይዕደሉ ከም ዝተኸልከሉ ገሊፆም። ካድረታት ሕወሓት ዕደላ መጠሻ መሬት ብውሽጣ ውሽጥን ግበረለይ ክገብረልካን የካይድዎ ኣለዉ ዝበሉቶም መንእስያት ኣስዒቦም ድማ ኣብቲ ጣብያ ዓይኑ ዘፍጠጠ ኣፈላላይ ክንዕዘብ ክኢልና ክብሉ ኣረድዮም። ብተወሳኺ እቶም መንእስያት ንነዊሕ ግዜ ኣብ ገዛ ክራይ እናተቐመጡ ምፅንሖም ዝገለፁ ኮይኖም ካድረታት ትስርዓት ካብ ዘየድሊ ጉቦን ጥቕማጥቕምን ነፃ ኮይኖም ሕቶም ክምልስሎምን ንህዝቢ ፍትሓዊ ዝኾነ ኣገልግሎት ክህቡን ኣተሓሳሲቦም። ኣብ ምምሕዳር ኣዲስ ኣበባ ልዕሊ 1.4 ቢልዮን ብር ከም ዝበኸነ ተገሊጹ። ዝበፅሐና ሓበሬታ ከም ዝገልጾ ኣብ 2008 ባጀት ዓመት ብምምሕዳር ኣዲስ ኣበባ ልዕሊ 1.4 ቢልዮን ብር ብዘይ ኣግባብ ከም ዝበኸነ ናይታ ከተማ ዋና ኦዲተር ቤት ፅሕፈት ንቤት ምኽሪ ኣዲስ ኣበባ ኣብ ዘቕረቦ ሪፖርት ሓቢሩ። ነቲ ሪፖርት ናብቲ ቤት ምኽሪ ዘቕረባ ናይታ ከተማ ምምሕዳር ዋና ኦዲተር ወይዘሮ ፅጎወይኒ ካሳ ብኽነት ከም ዝተፈፀመ ተዛሪበን። ኣብቲ ከተማ ኣብ ናይ 2008 ዓመተ ምህረት ባጀት ኣብቲ እዋን ዘይተኣከበ 500 ሚልዮን ብር ናይ ህዝብን መንግስትን ገንዘብ ከም ዘሎ ዝተገለፀ እንትኾን ኣብቲ እዋን ዘይተወራረደ 200 ሚልዮን ብር ንመን ከም ዝተኸፈለ መረጋገፂ ዘይብሉ 257 ሚልዮን ብር ኣዋጅን መምርሕን ከይተኸተለ ንኣባልን ንደመወዝን ዝተኸፈለ ልዕሊ 353 ሚልዮን ብር ብኦዲት ቁፅፅር ከም ዝተፈልጠ ተገሊጹ። ኣብ መወዳእታ ብመምርሕን ሕግን ካብ ዝተፈቐደ ንላዕሊ ናይ ኣባል ክፍሊት ምሃብ ንብኽነት እቲ ባጀት ዋና ምኽንያት ኮይኑ እዩ ክብል እቲ ዝወፀ ኦዲት ገሊጹ። ኣብ ኣዲስ ኣበባ ፍሉይ ሽሙ ቄራ ኣብ ዝበሃል ከባቢ ህዝባዊ እምቢታ ብምላዓሉ ኣብቲ ከባቢ ካብ 500 ንላዕሊ ዝቁፀሩ ድኳናት ናይ ስራሕ ዶ ምባል ኣድማ ከም ዝገበሩ ተገሊጹ። ኣብ ኣዲስ ኣበባ ስርዓት ኣብ ልዕሊ ህዝቢ ዘወረዶ ኣግባብ ዘይኮነ ግብሪ ብምቅዋም ዝተለዓለ ህዝባዊ ዓመፅ ብርቱዕ ቁልውላው ዝፈጠረ እንትኾን
بزحس سبات مقدو أم دماغ كابت خباب زرخ من حبري تاير الدين عبدي سابان نفاس سلك لفتو خفلها تما ورد عزيرو شدشتا أما غل عداقا كاب حموش تميتن لعلي دوكوانات نقدنا عين خفتن بمبال أدماز قورن تخنو تم نقادو دوكوانو معزي مخادوم تغتيلو بوليس نتخبابي مورارو ناي عين مسخ خير قليصم نقادا يمريروو ناي زرفا قبر تزعينو نازي مخفاتنا مسل ناي بزبل مس ناي تسرعة مرار حامس بوليسن ناي تكوداي سبوان ناكالاتن بسفطرو زي مرر دعز تبقسا بوليس تغطب مفتارو غصرون بركز زبالو نقادو كمز تغطقطو نمفلات تخايلو مباركس كبراتن كبران تعذبتنا على توزينا أفزي فاتمنا لنا مزو طرف مدباتنا سنة أنهيت